እዙይ ድምጽ ራዲዮ ኤረና ዕለታዊ ዜና መንግስቲ ኢትዮጵያ ሰራዊቱ ካብ ክልላት አምሓራን ዓፋርን ሰጊሩ ናብ መሬት ትግራይ ከም ዘይኣቱ ምውሳኑ ውድብ ሕብራት ሃገራት ዘለዎ ደገፍ ገሊጹ። ዋና ጸሓፍቲ ውድብ አንቶኒዮ ጉተረዝ ብዓርቢ 24 ተሓሳስ ኣብ ዝሃቦ ቃል መንግስቲ ኢትዮጵያ ሰራዊቱ ናብ ትግራይ ከይኣተወ ደው ክብል ምውሳኑ ከም ምልክት ተስፋ ንሰላም ከም ዝሪኦ ገሊጹ። ንሱም መግለጺኡ ኩሎም ወገናት ነዚ ተፈጢሩ ዘሎ አጋጣሚ ከም ጽቡቕ ዕድል ሪኦም ተጻብኦታት ደው ከብሉን ናብ መኣዲ ዘተ ዝቐርብሉ አጋጣሚታት ከናድዩን ተማሕጺኑ። ዋብ ቃል በዓል መዚ መራኸቢታት ኢትዮጵያ ለገሰትሉ ንጋዜጠኛታት ኣብ ዝሃቦ መግለጺ ሰራዊት መንግስቲ ንሓይልታት ትግራይ ካብ ተቆጻጺሮሞ ዝነበሩ ከባቢታት ደፊኡ ንቀዳማይ ዒላማቲ ስርሒት ስለ ዝዛዘሞ ናብ መሬት ትግራይ ከኣቱ ከም ዘይኮነ ገሊጹ እዩ። ኣቐድም ኣቢሉ ዶክተር ደብረጽዮን ንውድብ ሕብራት ሃገራት ኣብ ዝለኣኾ ደብዳቤ ሓይልታት ትግራይ ካብ ክልላት አምሓራን ዓፋርን ብገዛእ ውሳኔኦም ወፂኦም ናብ ትግራይ ምምላሶም ከም ምልክት ሰላም ክረአ ከም ዝግባእ ብወገኑ ገሊጹ እዩ። ውድብ ሕብራት ሃገራት እዚ ብክልቲኦም ወገናት ዝረአ ዘሎ ኩናት ደው ናይ ምባል ምልክታት ሰብኣዊ ረድኤት ንኽባጻሕ ርሒብ ዕድል ስለ ዝኸፍት ነቶም ብጥሜትን ምምዝባልን ዝሳቐዩ ዘለዉ ዜጋታቶም ክሓስብሎም እዋኑ ምዃኑ መልኪቱ። ኣብቲ ሃገር ዝርከቡ ናይ ወጻኢ ሓይልታት እውን ሙሉእ ብምሉእ ክወፁ እጽውዕ ክብል አንቶኒዮ ጉተረዝ መልእኽቱ ኣመሓላሊፉ። ጠንቂ ብዓሰርታት ኣሽሓት ናይ ዝቝጸሩ ሰባት ሞትን መቑሰልትን ኣስዒቡ ዘሎ እዚ ኣብ ኢትዮጵያ ዝካየድ ዘሎ ኩናት ብሰላማዊ መገዲ ንኽዓርፍ ብኦሉሴጉን ኦባሳንጆ ንዝካየድ ዘሎ ጻዕርታት ሙሉእ ደገፍ ከም ዝገብር ውድብ ሕብራት ሃገራት ይገልጽ። ኣብ ከተማ ካርቱም ንዓስራይ መዓልቲ ብዘይ ምቁራጽ ኣብ ዝቕጽል ዘሎ ሰላማዊ ሰልፊ ናይ ዝጉድኡ ዘለዉ ሰላማውያን ሰባት ቁጽሪ እናዛየደ ይመጽእ ከም ዘሎ ማዕከናት ዜናት ሃገር ገሊጸን። ብቐዳም 25 ተሓሳስ ኣብ ዝወዓለ ናዕቢ ሰልፈኛታት ናብ ፕሬዚደንታዊ ቤት ጽሕፈት ኣብ ዝተቓረቡሉ እዋን ሓይልታት ጸጥታ ዘንብዕ ጋዝ ብምትኳስ ከም ዝበተንዎም ተሓቢሩ። ኣብቲ ካብ ዕለት 21 ተሓሳስ ብሓድሽ ማዕበል ዝጀመረ ሰላማዊ ሰልፊ ኣብ ስልጣን ዘለዎ ወተሃደራዊ ጉጅለ ዋላውን ምስ ዓብደላ ሓምዶክ ሓድሽ ስምምዕ ይፈርም ኣብ ዝመጽእ ዴሞክራሲያዊ ምርጫ ዝኾነ ኢድ ክህልዎ ከም ዘይግባእ ንምርግጋጽ ዝዓለመ እዩ ዝብል ትንታነታት ይወሃበሎ። ብኻልእ ወገን ናብ መንጎ ብሓደ ተጠርኒፎም ልፍንቲ መስሪቶም ዘለዉ ሲቪካውያን ማሕበራት ብሰንኪቲ ዝካየድ ዘሎ ህዝባዊ ናዕቢ ምትፍናን ተፈጢሩ ከም ዘሎ ማዕከናት ዜና ሱዳን ይገልጽ ኣለዋ። እቶም ማሕበራት ሶማያ ብሓሙስ 23 ተሓሳስ ኣብ ዝገበርዎ ኣኼባ ንስምምዕ ሰላም ጁባ ሰሪዞም ብጎነጽ ነቲ ወተሃደራዊ ጉጅለ ካብ ስልጣን ከኣልዩ ዝደለዩ ብሓደ ወገን ንስምምዕ ሰላም መሰጋገሪ ቆንስል ብምኽባር ቃልሶም ብሰላማዊ መገዲ ክቕጽሉ ዝደልዩ በቲ ካልእ ኣብ ክልተ ስነ ሓሳብ ቃልሲ ተገማሚዖም ተፈላለዮም። ኣብዚ ትማል ቅዳም ዝወዓለ ሰላማዊ ሰልፊ ሓይልታት ጸጥታ ዘንብዕ ጋዝ ናብ ሆስፒታላት ደርቢዮም ተዓቒቦም ዝነበሩ ቁስላትን ሰራሕተኛታት ጥዕናን ኣጋፊዖም ዝብል ጥርዓናት ቀሪቡሎ። ኣጃንስ ፍራንስ ፕረስ ካብቲ ከባቢ ዘመሓላለፎ ጸብጻብ ብውሕዱ 3 ሰባት ክቕተሉ እንከለዉ ልዕሊ 300 ካ ቆሲሎም ኣለዉ። ሰራዊት መንግስቲ ንከተማ ካርቱም ዘራኽብ ኩሉ ዓበይቲ መስመራት ዓጺዎ እዩ ዘሎ። ኣብ ደቡባዊ ክፋል ሶማላ መንጎ ሰራዊት መንግስትን ጥሩፍ ጉጅለ ኣሸባብን ኣብ ዝተኻየደ ውግእ ብውሕዱ 22 ኣባላት ኣሸባብ ከም ዝተቐትሉ መንግስቲ እቲ ሃገር ኣፍሊጡ። ኣብ ማእከላይ ዞባ ሸበለ ብዝርከብ ሓደ ናይ ኣሸባብ መዓስከር ብዝተኻየደ ስርሒት 17 ኣባላት ጉጅለ ሞይቶም ክትብል መንግስታዊ ቴሌቭዥን ሶማል ገሊጻ። ብኻልእ ወገን ናብ ደቡባዊ ሸበለ ዝርከባ 3 ንኣሽቱ ከተማታት ካብ ኣሸባብ ንምምንዛዕ ኣብ ዝተኻየደ ውግእ 5 ኣባላት ጉጅለ ከም ዝተቐትሉ ተገሊጹ። ብፍላይቲ ኣብ ማእከላይ ሸበለ ዝርከብ መዓስከር ኣሸባብ እቲ ጉጅለ ናይ ቃጻ መጥቃዕቲ ንምክያድ ከም ቀንዲ መናሃርያ ይጥቀመሉ ምንባሩ ኣዘዝ ሰራዊት መንግስቲ ሶማሌ ይገልጹ። እዚ ከምዚ ኢሉ እንከሎ ጉጅለ ኣሸባብ ኣብ ጁባላንድ ብዘካየዶ መጥቃዕቲ ኣብ ማሓዳሪ ከተማ ታብቶ ዝርከቦም 3 ሰላማውያን ሰባት ተቐቲሎም። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።